ሰላም ተኸታተልቲ ናይዚ ቻነል፣ ከመይ ኣለኹም? ከመይ ትኾኑ? ሰናይ ክትኮኑ ምንዮተይ እዩ። እዛ ቪድዮ እዚኣ ኣብ ሓደ ፍልይ ዝበለ ኩነታት ኮይነ እየ ዝቐርሓ ዘለኹ። ኣብ ስዊትዘርላንድ ኣብ ዝሓለፈ መዓልትን ሎምን ብርቱዕ ዝኾነ በረድ ወሪዱ ኣሎ። ክሳብ ሎሚ ኣነ ክንድዚ በረድ ርእየ ኣይፈልጥን እየ ኣብ ህይወተይ። ናይ በረድ ሰብ እውን ኣይኮንኩን ብርግጽ። ኣብቲ መጀመርያ ከጋጥም ከሎ ብዙሕ ዕንቅፋት እዩ ዝገብረልካ በረድ፣ ለሚድናዮ ስለ ዘይንፈልጥ። ግን ኣብ ተወሰነ ግዜ ግን እንታይ ኢለ ሓሲበ፣ መብዛሕትኡ ግዜ ካብ ህፃናት ክንመሃሮ ንኽእል ብዙሕ ስራሕ ኣሎ። ንኣብነት ህፃናት ሕማቕ ነገር ከጋጥም ከሎ እንታይ ይገብሩ? ጭቃ እንተኾይኑ እንታይ ይገብሩ? ምስ ጭቃ ይፃወቱ። ፀሓይ እንተኾይኑ ኣብ ፀሓይ ይፃወቱ። ማይ እንተሃሪሙ ኣብ ማይ ይፃወቱ። ዓበይቲ ግን ክንዓቢ ከለና ኩሉ ግዜ ኣብ ዝኾነ ይኹን ዘሎ ክስተት ነቲ ፅቡቕ ነገር፣ ነቲ ባህ ዘብል ነገር ዘይኮነ ነቲ ሕማቕ ነገሩ ኢና ንርኢ። ስለዚ ኩሉ ግዜ ምኽንያት ንረክብ ንኸነማርር፣ ምኽንያት ንረክብ ንኽንጭነቕ፣ ምኽንያት ንረክብ ንኽንፀርፅር ማለት እዩ። ስለዚ እንታይ ኣብ ዝብል በፂሐ፣ እዚ ኩነታት እዚ ከምዚ ክፍጠር ከሎ እውን ልክዕ ከምቶም ህፃናት ተመሊስና ኢንጆይ ክንገብሮ፣ ነቲ ፅቡቕ ነገር ናቱ እናረኣና ከነስተማቕሮ ክንክእል ከለና እዩ እቲ ዝበለፀ ኮይኑ ይስምዓኒ ማለት እዩ። ስለዚ መኪና ኮፍ ኢለ ርእዮ ፀኒሐ። ክትርእዮ ከለኻ ብደገ፣ ብፍላይ ነቶም ምስ መረድ ዘይዓበና፣ ደስ ዘየብል፣ ርስሓት ከውድቐካ ዝኽእል ብዙሕ ብድሆታት ኣለዎ። ግን it's also a beauty፣ ናይ ኔቸር ቢዩቲ እዩ። ስለዚ እቲ ኣቲቱድ ናትካ፣ ኣቲቱድ ክበሃል ከሎ ኣመለኻኽታ ናትካ ማለት እዩ። ኣብ ህይወት እንታይ የጋጥመካ ዘይኮነ፣ ነቲ ዘጋጥመካ ብኸመይ ትርእዮ፣ ብኸመይ ትጥምቶ፣ ብኸመይ ክትብድሆ ኢልካ ትብገስ፣ ንሱ እዩ ዝውስኖ ይብሉ ለባማት ማለት እዩ። ስለዚ ኣነ ድማ ኦኬ፣ ክንደይ ግዜ ካብዚ በረድ ክሃድም ወይ ከዓ ክፈርሆን ክፀልኦን ኢለ ክኸዶ ኣለኒ ኢለ ኣብዚኣ ወፅእ ኢለ እቲ ሓሳብ እውን መፅያትኒ። ኣብ ህይወት ንዘጋጥሙና ነገራት ክንቅይሮም ኣይንኽእልን ኢና። ምናልባት ክንቅይሮም ንኽእል ነገራት ክህልዉ ይኽእሉ እዮም። ዘይንቕይሮም ነገራት እውን ኣለዉ እዮም ብርግፅ። እንታይ ዳ ክንገብር ኣለና? ነቲ ኣጋጢሙ ዘሎ ነገር ብኸመይ ፅቡቕ ክንገብሮ ንኽእል፣ ብኸመይ ብፅቡቕ ክንምልከቶ ንኽእል፣ እንታይ ፅቡቕ ካብኡ ክንገብር ንኽእል ኢልና እንተሓሲብና፣ ኣይ ቲንክ ኣብኡ እዩ ዘሎ እቲ ፅባቐ ናይ ህይወት ኢለ እየ ዝኣምን ኣነ። ስለዚ እንታይ ይብሉ? It's not what happens to you, it is how you react towards what happened. እቲ ኣቲቱድ ናትካ ነቲ ዘጋጠመካ ዘይኮነስ ንስኻ እንታይ ዓይነት ኣመለኻኽታን ርድኢትን ኣብ ልዕሊ እቲ ዘጋጠመካ ትርኢ፣ ንሱ እዩ እቲ ዝዓበየ ውሳኔ ኣብ ህይወትና ብኸመይ ክንነብር ንኽእል ክውስን ዝኽእል ኣብ ዝብል መደምደምታ በፂሐ። ስለዚ ልክዕ ከምዚ ዓይነት ተፈጥራዊ ነገር ከጋጥም ከሎ ድዩ፣ ከምኡ እውን ካልእ ሕማቕ ብድሆታት ክመፁ ከለዉ ድዮም፣ ደስ ዘይብለና ከጋጥም ክኽእል ከሎ ድዩ፣ ኩሉ ግዜ እንታይ ፅቡቕ ነገር ክህሉ ይኽእል ካብኡ፣ ብኸመይ ናብ ፅቡቕ ክንቅይሮ ንኽእል፣ እንታይ ነገር እንተገይርና ክፅብቐልና ይኽእል ክንብል ክንክእል ኣለና። ዋላ ነቲ ዝሓሰመ መንገዲ እውን እንድሕር ፅቡቕ ክትገብሮ ደሊኻ ፅቡቕ ክኾነልካ ይኽእል እዩ። ድሓር ካብ ፅቡቕ ነገር ዝበሃል የለን፣ ሰብ እዩ ፅቡቕ ዝገብሮ ንነገራት። እዚ በረድ እዚ ኣብ ዓድና ብዙሕ ፀገማት ክፈጥር ምኽኣለ ርግፀኛ እየ። እዚኣቶም ግን ነዚ በረድ እቲ ዝበለፀ መፃወቲ ገይሮሞ። ምቹእ ስለ ዝኾነ ኣይኮነን፣ ንዕኡ ዝኸውን ክዳውንቲ፣ ንዕኡ ዝኸውን ጫማ፣ ንዕኡ ዝኸውን ትሕተ ቅርፂ ስለ ዝሃነፁ እቲ በረድ ኢረለቫንት ገይሮሞ። እቲ ኩነታት ኣይተቐየረን። ንሳቶም ግን ነቲ ዘሎ ኩነታት ንዕኦም ከም ዝምችኦምን ኣብኡ ተዓፃፂፎም ብፅቡቕ ክኸዱ ከም ዝኽእሉን ብምግባር ነቲ ኩነታት ንረብሖኦም ቀይሮሞ። መብዛሕትኦም እዞም ምዕቡል ዓለማት ዓወት ናቶም ድማ ኣብኡ እዩ ዘሎ። ነገራት ምቹእ ስለ ዘለዎም ዘይኮኑስ ነቲ ዘይምቹእ ቁሪ፣ በረድ፣ ማይ፣ ሕማቕ ነገር ኩሉ ናብ ምቹእ ህይወት ከም ዝቕይር፣ ነቲ ቁሪ ብሂተር፣ ብዝተፈላለዩ ቴክኖሎጂስ ንዕኡ ክከላኸል ዝኽእል ኣከዳድና፣ ኣመጋግባ ብምምዕባል ከም ዘየድሊ ነገር፣ ቁሪ ይሃሉ ኣይሃሉ ህይወትካስ ክቕየር ከም ዘይክእል ገይሮሞ። ገምጥልዋ እዚኣ። ኣብ ኣፍሪቃ ኣብ ዓድና እንታይ ኣለና? እቲ ዝበለፀ ፀሓይ ኣለና። ፀሓይሲ ንዕኡ እንተንሰርሓሉ ነርና ጥራይሲ ክንደይ ኤነርጂ ካብ ኣማዕቢልናሲ ብቐሊሉ ክንነብር ንኽእል። ግን እቲ ዘለና ፀጋታት ክንጥቀመሉ ይከኣልናን ናብ ረብሓና ክንቅይሮ ስለ ዘይከኣልና ብመንፅሩ ድማ እቲ ህይወትና ሬላቲቭሊ ክብድ ዝበለ ህይወት ክኸውን ክኢሉ። ኣብ ካልእ ክፋል ሕጂ ንነብሮ ዘለና ድማ ኩሉ ግዜ ነቲ ቀደም ዝነበረና ፅቡቕ ዘይኮና ክንጥምት ዘለና፣ ነቲ ኣብ ጥቃና ዘሎ ነገር ናብ ፅቡቕ ክንቅይረሉ ንኽእል መንገዲ፣ ብልሓት ክንምህዝ ክንክእል ከለና እያ ተዘኻኽረካ። ስለዚ ኣብ ህይወት እንታይ የጋጥም ዘይኮነ ከገድሰና ዘለዎ፣ ነቲ ኣብ ህይወት ኣጋጢሙ ዘሎ ብኸመይ ከነመቻችኦ ንኽእል፣ ብኸመይ ከም ንዕወተሉ ክንገብር ንኽእል። ምኽንያቱ እቲ ክበድ ዘሎ ንዑ እንተሰጊርካ ዕድል ናይ ዓወት ኣለካ ማለት እዩ። እቲ ዘይረኣየካ ዘሎ እቲ ጥዑይ ዘይኮነ መንገዲ እንተፀራሪካዮ ጥዑይ ክኸውን ይኽእል እዩ። ኩሉ እቲ ዘሎ ሎሚ ፅሩይ መንገዲ ሓደ መዓልቲ ከምኡ ይነበረን። ሓደ ሰብ ወይ ሓደ ኣካል ወይ ሓደ ማሕበር ተበግሶ ወሲዱ ስለ ዝሰርሓሉ ግን ናብ ዝበለፀ ክበፅሕ ክኢሉ። ስለዚ እዛ መልእኽቲ ብሕፅር ዝበለት እንታይ ክብለኩም ዝደሊ፣ እንታይ ዓይነት ብድሆ የጋጥመና ኣሎ ብዘየገድስ፣ ሓደ ብፅቡቕ ክንምልከቶ ኣለና፣ ካልኣይ ድማ ብኸመይ ናብ ፅቡቕ ክንቅይሮ ንኽእል ክንሓስብ ክንክእል ኣለና። ብዛዕባኡ ስለ ዝሓመምናን ዝሓረቕናን ዘንፀርፀርናን ዝቕየር ነገር የለን። ንክቕየር ንሕና ናይ ምቅያር ባእታ ክንከውን ኣለና። ናይ ንክቕየር ሓሳባትን ኣበገስትን ሰራሕትን ደኸምትን ክንከውን ክንክእል ኣለና። እንተዘየለ ኩሉ ግዜ እቲ ፅቡቕ ነገር እውን ሕማቕ ነገር ኣለዎ እዩ። ንስኻ ነቲ ሕማቕ ጥራይ ትጥምት ተኮይንካ ሕማቕ ኣለዎ እዩ። ስለዚ እቲ ሕማቕ ካብ ፅቡቕ ኣለዎ እዩ። ካብ ሕማቕ ፅቡቕ፣ ካብ ፅቡቕ ድማ ሕማቕ ክወፅእ ይኽእል እዩ ኣጠማምታ ናትካ። ንሕና ግን እንታይ ክንገብር ኣለና? ካብቲ ሕማቕ ፅቡቕ፣ ካብቲ ፅቡቕ ከዓ ዝበለፀ ክንደሊ ኣለና እናበልኩ ነዚ ሓፃር መልእኽቲ ናተይ ምስ ዝበረድ ምስ ፅባቐ ናይ ኔቸር ናባኹም የመሓላልፍ ኣለኹ። ኣይ ሆፕ ኣብ ዘለኹሞ ሰናይ ክትህልዉ፣ ካብ ዘሎ ሕማምን ፀገምን ድማ ብደሓን ክትወፁ እናተመነኹ ነዛ ቪድዮ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ሰሰናይ የምንየልኩም። ቻው።